መርሓባ መርሓባ። ኣብዛ ቪድዮ እዚኣ ፕሪፖዚሽን ፕላስ ኦብጀክቲቭ ፕሮናውንስ ክንመሃር ኢና። ኦብጀክቲቭ ፕሮናውንስ ክንከሎ ላይክ ሚ፣ ሄር፣ ሂም ገለ ማለት እዩ። ብትግርኛ ድማ ኦብጀክቲቭ ፕሮናውን ክንብል ከለና ኣይ፣ ኣ፣ ኡ፣ ኣኻ፣ ኣኺ፣ ኣና፣ ኣኻትኩም፣ ኣኻትክን፣ ከምዚታት ክንመሃር ኢና። ኣቶም፣ ኣተን፣ ኣብ ዝሓለፈ እኳ ሜንሽን ገይረ ነይረ፣ ምሂረኩም ነይረ፣ ግን ኣብዚኣ ድማ ደጊምና ክንርእየን ኢና። እሞ ሰናይ ምክትታል። If I want to say from me, from me፣ ካብ ኣይ። መብዛሕትኡ ግን እቲ ኣደማምፃ እንታይ ይገብረና? ንኣብነት እዚአን ክልቲአን ክድመራ ከለዋ ብን ኣን ባ ቢለን እየን ዝድመፃ። ካባይ። ሕጂ እቲ ኣደማምፃ እዩ ደኣ ዝምበር ኣፀሓሕፋ ከም ዝኸውን ኣይግባእን እዩ። ኣደማምፃና እዩ ከምዚ ካባይ፣ ካባይ። እዚ ብሓንሳብ ከነንብቦ ከለና from me ክብል ከለኹ ካባይ ድማ ብል እዚ ማለት እዩ። ስለዚ እዚ ኣፀሓሕፋ እዚ ከዓ ኣደማምፃ ምዃኑ ኣይንረሳዓዮ፣ ኣይንረሳዓዮ። ሕጂ ከምዚ ንኣብነት ካብ ኣ ኢልና ፈሊና ከምዚ ጌርና ኣይነንብቦን ኢና። ካብኣ ንብል ማለት እዩ። ካብኣ። ሕጂ እዚ ኣናብባ ምዃኑ ወይ ኣደማምፃ ኣይንረስዕ። ኣደማምፃ እዩ። ክንፅሕፍ ከለና ግን ፈላሊና ክንፅሕፎም እዩ ዝግባኣና። እዚ ኣ ዋላ ደኣ ሓደ ፊደል ይኹን እምበር በይኑ ዝኸኣለ ርእሱ ዝኸኣለ ቃል እዩ። ካብኣ፣ ካብኣ፣ from her፣ ካብ ኡ፣ from him፣ ካብኡ። ኣደማምፃ እዩ እዚ። ካብ ኣኻ፣ ካባኻ ንብል ከነድምፆ ከለና፣ ምክንያቱ እዝን እዝን ክልቲኡ ምስ ተላገበ፣ ክልቲኦም እዞም ፊደላት እዚኦም ተላጊቦም ኣ ዝብል ድምፂ እዮም ዝፈጥሩ። ሶ ባ ይኸውን፣ ካባኻ ንብል። ካባኻ፣ ካብ ኣኻ ዘይኮነ፣ እዚ ካብ ኣኻ ዘይኮነ ከነድምፆ ከለና ካባኻ ኢልና ነድምፆ። ክፀሓፍ ግን ከምዚ ተባሂሉ ክፀሓፍ ይግባእ። From you። ካብ ኣኺ፣ ካባኺ፣ from you። ካብ ኣና፣ from us፣ ካባና። ካብ ኣኻትኩም፣ ካባኻትኩም፣ from you። ንስኻትኩም ፕሉራል ማለት እዩ። እዚ ፕሉራል፣ you is plural here። ካብ ኣኻትኩም፣ ካባኻትኩም። ካብ ኣኻትክን፣ ካባኻትክን፣ from you፣ from you፣ from you። እዚ ድማ ንዓብዪ ሰብኣይ እየ ዝዛረብ ዘለኹ። እዚ ናይ ብዙሓት ኣይኮነን። It is not plural, it is single፣ singular እዩ። From you, I'm talking about senior male, senior male። ካብ ኣኹም፣ ካባኹም፣ from you። ካብ ኣኽን፣ ካባኽን፣ ካብ ኣኽን፣ ካብ ኣኽን፣ ካባኽን፣ from you፣ senior woman፣ senior woman። ካብአን፣ from her, she is also senior woman። ካብአን፣ ካብአን። ሶ ኩሉ ግዜ ሓደ ቃል ከም ዘይኮነ እዚ ክንዝክር ይግባኣና። ኦረዲ እዚ ኣብዚ ንሪኦ ኣሎና እቲ ቃል ካብ ዝብል። ሕጂ ከምዚ ጌርና ደሚርና ብሓደ ክንፅሕፎ ኣይግባኣናን እዩ። ፈላሊና ክንፅሕፎ እዩ ዝግባኣና። ካብአን፣ from her። ካብኦም፣ from him። I'm talking about senior man። ካብኦም ኣይኮነን፣ ኣደማምፃ ጥራሕ እዩ ዝኸውን ዘለዎ። ካብኦም፣ ካብኦም ድዩ? እወ ካብኦም እዩ። ካብአን ድዩ? እወ ካብአን እዩ። እቲ ጌጋ ካብአን እዩ። እቲ ጌጋ ካብአን እዩ። You know፣ ሓንቲ ዓባይ ሰበይቲ እየን። ካብአን። እቲ ጌጋ ካብኦም እዩ። ካብቶም ዓብዪ ሰብኣይ ካብኦም እዩ። ከምዚ ኢልና ነድምፆ። ክጸሓፍ ግን ከምዚ ኢሉ ክጸሓፍ ይግባእ። ካብኣቶም፣ ካብኣቶም እዩ። ጌጋ ካብኣቶም እዩ። From them. It is from them. ካብኣተን። From them. Females እየ ዝዛረብ ዘለኹ። Females. I'm talking about females. Group of females. ካብኣተን። From them. ካብኣተን። ካብኣተን እዩ። እቲ ጌጋ ካብኣተን እዩ። ቪድዮ ናብዚ ወዲእና ኣለና። ዝተረፈ ሰሰናዩ ጠጥዕሙ ንዓኻትኩም ይኹን። See you on my next video. And bye for now.